ክነቐውም ሓለዋ ኣብ ቅድመ ግንባር። ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላም፣ ከመይ ኣለኹም? ኣብ ውሽጢ ሃገርና ወጻእን ትርከቡ ዝኸበርኩም ተዓዘብቲ መደብ ዋልታ ሚኒስትሪ ምክልኻል፣ ብፍላይ ድማ ሓጹር ሃገርን ህዝብን ዝኾንኩም ሓይልታት ምክልኻል ኤርትራ ከመይ ቀኒኹም? ንሎሚ እውን ኣብ ክልተ ሰሙን ትቐርብ መደብ ዋልታ ትሕዝቶኣ ሒዝና ቀሪብና ኣለና። ስጋብ ፍጻመ መደብና ክትከታተሉና ብኽብሪ እንዳዓደምኩ ናይ ሎሚ ትሕዝቶ መደብ ዋልታ ከላልየኩም። ዋልታ፣ ዋልታ ህዝብን መንግስትን። ከም ቀዳማይ ትሕዝቶና ቀሪብናዮ ዘለና፣ ኣብ ቀረባ ግዜ ማሕበር ምትሕግጋዝ ብሌቓት ካብቲ ናይ ወትሩ ዝገብሮ ንጥፈታቱ ፍልይ ብዝበለ ዘሰላስሎ ናይ ምዝንታውን ምውርራስን ዝሓቖፈ መደብ እዩ። ማሕበር ብሌቓት ናይ ምዝንታውን ምውርራስን መደብ ዝሓዘ ትሕዝቶኦም ከመይ ይመስል ናብቲ ተዳልዩ ዘሎ ትሕዝቶ ክብለኩም እየ። ሰናይ ምክትታል። ኣብ እዋን ገድሊ ንናጽነት 1978 ዓመተ ምህረት ናብ ሜዳ ዝወሓዛ ዝበዝሓ ደቂ ኣንስትዮ ኣብ ብሌቓ ዝተባህለ ቦታ ተዓሊመን ናብ መሳርዕ ህዝባዊ ግንባር ሓርነት ኤርትራ ተጸንቢረን። ካብዚ ግዜ ንደሓር ድማ ብሌቓት ሓደ ካብ ስሙያት ቦታታት ገድሊ ኮይኑ ቀጺሉ። በዚ ምኽንያት እዩ ድማ እዘን ንኹላተን ሓርበኛታት ኣብ ኩሉ ኣሃዱታት ሚኒስትሪ ምክልኻል ዘለዋ ደቂ ኣንስትዮ ተጋደልቲ ጠርኒፉ ኣብ ምንቅስቓስ ዝርከብ ማሕበር ንዝኽሪ ናይዚ ዓቢ ታሪኽ ዝሓዘ ቦታ ተባሂሉ ማሕበር ምትሕግጋዝ ብሌቓት ተባሂሉ ዝጽዋዕ ዘሎ። ማሕበር ብሌቓት ሰረት ኣመጻጽኡ ንምቕጻል ኣብ ዝሓለፉ ዓመታት ምስ ሰራዊት ኤርትራ ጥቡቕ ምትእስሳር ብምፍጣር ዓመት መጸ ሰራዊት ናብ ዝርከቡሉ ቦታታት እናተንቀሳቐሰ ዝተፈላለዩ ሃገራዊ ንጥፈታት ከካይድ ጸኒሑ እዩ። ሎሚ ዓመት ድማ ካብ ወትሩ ፍልይ ብዝበለ መንእሰያት ደቂ ኣንስትዮ ታሪኽ ገድልን ገደልን ከም ዝፈልጥኦ ንምግባርን ኣብ ታሪኽ ዘለወን ኣፍልጦ ንምድራዕን ኣብ ኣካዳሚያዊ ትምህርቲ ልዑል ነጥቢ ንዘመዝገባ ኣስታት 300 ተማሃሮ ዞባ ማእከል ብምዕዳም ናይ ምዝንታው መደባት ኣሰላሲሉ። ለብዘበን ከኣ ከምቲ ዓመት ዓመት ዝገብሮ መደባት ኣለና እሞ ናበየናይ ግንባር ክንከይድ ምስ በላና፣ ሓድሽ ግንባር ኣሎ፣ ግንባር ናይ መንእሰያት። ስለዚ ምስዘን ብሉጻት ተምሃሮ መንእሰያት ምስኣተን ኢኽን ተብዕልኦ ኢለ መሊሸለን። ስለዚ እታ ዕላማ ናይ ሎሚ ዓመት ነዘን መጻኢ ኢልና ሓላፍነት ነሸክመን ዘለና ደቂ ኣንስትዮ ኣብ ከምዚ ዝኣመሰለ ኣጋጣሚ ተሳቲፈን ዝያዳ ሓላፍነት ንኽስምዐን ኢልና ንዐአን ኢልና ኢና ጌርናዮ ዘለና። እቲ ካልእ ግን ዕዱም እዩ። ጅግንነት ናይ ኤርትራዊት ጓል ኣንስተይቲ እዚ ኢልካ ክትንተን ኣይክእልን እዩ። ናይ ብሓቂ ደቂ ኣንስትዮ ኤርትራ ነቲ ውድብ ሞተረ ኢና ኮይንናዮ። ልክዕ ከምዚ መኪና ብዘይ ሞተር ዘይትኸይድ፣ እቲ ውድብና ኸኣ ብዘይ ብኣና ኣይምኸደን። ብድፍረት ክንዛረበሉ ንኽእል ጉዳይ እዚ። ስለምንታይ? ኣብ ኩሉ ዓውድታት ናይቲ ውድብ ስለ ዝተሳተፍናን በድማዒ ውጽኢት ከኣ ቦሎኽ ኢልና ስለ ዝወጻእናን። እዚ መሰል እዚ ኸኣ ንሕና ኸኣ ተጋዲልና፣ ተዋሲናሉ፣ መስዋእቲ ከፊልና፣ ዝሓለፋ ብጾትና ነዚ ሓቂ እዚ ከምጽኣ ሓሊፈን ወዲ ጓል ከይበለ ማለት እዩ። ንሕና ኸኣ ብኽልተ እግርና ኤርትራ ንኽትረግጽ ወድና ጓልና ሓንቲ ኤርትራ ሓቀኛ መልክዕ ንኽሕዝ ዝተፈላለየ ኣንጻር ኤርትራ ዝለዓል ኣብ ሓቀኛ መልክዕ ናይ መንግስትና ኮይና ክንብድሆ ይግብኣና። ብእግሪ ተኽልና ኢና ተጋዲልና። ብጥሙይ ከብድና፣ ብዕሩቕ ዝባና፣ መዓንጣና ከይተረረ፣ ብርክና ከየበለ፣ ማይ ጎረሮ ከየበልና፣ ከምኡ ተገይሮም ብጾትና ገዲፍናዮም መጺና ተሰውኡ እሞ እንጀራ ከይበልዑ ንሕና እውን ከምኡ ቢልና ናጽነት ርኢና። ግን ዕድለኛታት ኢና። ንሓንክስ ንሰንክል ንብል ዋላ ሓንቲ፣ ንዓና ዋላ ሓንቲ ሓበን እምበር ካልእ ኣይብለናን እዩ። ጽን ኢልክን ሕድርኽን ክትቅበላ። እዛ ሃገር ዋዛ የለን። ትፈልጣ ኢኽን ኩልኽን። ታሪኽክን ኣንብባ፣ ተኸታተላ ሜድያታትክን፣ ሬድዮኽን ስምዓ፣ ሓንጎልክን ክመልእ እቲ ዕላማ። እንተ ደኣ ዘይተማሂርካ፣ ከተገልግል እንተ ደኣ ደይክኢልካ፣ እታ ትምክሕቲ ወዲ ተባዕታይ ትበሃል በንጫቕ ትብል እያ። ኩሉ ይኮነን ንቑሕ። ኣብታ ተመዲብካላ ዘለኻ ማዕሪኡን ልዕሊኡን እንተ ደኣ ደይሰሪሕካ፣ ሳክት እያ እዚኣ እዩ ክብለካ። ምኽንያቱ ሕሉፍ ሓሊፎም፣ እዚኣ ኮፍ ኢላ ትሸይን ዶ ክትበልጸኒ? ኮፍ ኢልካ ምሻን ትዕድልቲ እዩ። እኳ ደኣ ኣዋርቕ ኢና ንሕና። ተዓዲኑ ፈሲሱ ገለመለ ደሓር ኣብዚታትና ንሸኹዖ ዘይኮነ፣ ብኸምኡ ፈሲሱ ክሃልኽን ክውዳእን ዘይክእል ወርቂ ኢና ንሕና። ደም ንደሚ ጀጋኑ ኸዓ ነፍሪ። ሕጂ እውን ከስምረሉ ዝኽእል ብኣይ ዘይኮንኩ ድምካሕ በደይ ብዓባየይ ቆልዓ ኣብ ዝባና፣ ቆልዓ ኣብ ከብዳ፣ ቆልዓ ኣብ እግራ ጥሒና ለንኪጣ ሰዓቱ ዘይፍለጥ ሰንኪተን ኣቢለን ኣብ ክጽህያን ክዓዛን ንዖም ሰንኪተን ማዕሪኦም ክድፋኣ ከለዋ ኣነ በደይ ብዓባየይ ይኾርዕ። ልቦናን ትምህርትን ከኣ፣ ልቦናን ትምህርትን ከኣ ኣዴታትና ከኣኒ ለባማት ዓው ኢለን ኣይዛረባ፣ ዓው ኢለን ኣየብላ። ክትምዕዳ፣ ክትመኽረካ፣ ከተብለካ ኮላ ብኸመይ ተብለካ? ዋላ ንሰብኡተን ዋላ ንደቀን ኣዴታትና ምዒደን መኺረን ደስምዓ ዝነበራና ሰብ ይኹና፣ ንሕና ከኣ ናተን ወሪስና። እዘን ዕድሚኤንን ዕድለንን ስለ ናጽነት ዝወፈያ ኣርካናት ተጋደልቲ፣ እቲ ዝዓበየ ጸጋና ታሪኽናን ደቂ ኣንስትዮ ምዃንናን እዩ ብምባል፣ ንዝሓለፍኦ ከቢድ መስገደል፣ ኣብ ገድሊ ዘጥረየኦ ክብርታትን ተሳትፎአን ኣብቲ መሪር ቃልስን ብቦታን ምኽንያትን ኣሰንየን ኣዘንትየን። ኣብ ብዙሕ ትረኻታት ክሰምዕ ከለኹ ኣነ፣ ስትራተጂካዊ ምዝላቕ እንተዘይሕሰብ ነይሩስ፣ ቃልሲ ህዝቢ ኤርትራ ኣይምተዓወተን ይበሃል። ኣነ ከም ኤደን ከኣ፣ ቤት ምሰውራ እንተዘይድኮን ነይሩ፣ ህዝባዊ ግንባር ኣይምቐጸለን እየ ዝብል። ምኽንያቱ፣ እስኽን ወረስቲ ህዝባዊ ግንባር ክትኮና ትኽእላ ኢኽን። ንሕና ግን ወረስቲ ዘይኮናስ፣ ቀጸልቲ ህዝባዊ ግንባር ኢና። ህዝባዊ ግንባር ብኣና እዩ ዝወሓስ። ናይ ኩልና ተመኩሮ እንድዩ። ፔረድ ምስ ዝመጻ ጓል ኣንስተይቲ ኣቀማምጣ እሞ ንእሽተይ ክዕለኩም ነታ ታንኪ፣ ምናልባት ነይትፈልጥዋ ደቅና እየ። ብሸነኽ ጸጋማ ነዛ ትርእይዋ ከምዚ ኢላ ደላ፣ ኣብ ከብዳ ቦምባታት እያ ዓጢቓ ደላ። ኮፍ መበሊታት ኣለዋ። ሕጂ ኣብታ ዝበረኸት እቲ ኦፕሬተር እዩ ኮፍ ዝብል። ኢማጂን፣ እቲ ወዲ፣ እቲ ተኳሳይ ንብሎ፣ ነታ ክሻፋ ኣናጻጺሩ፣ ነታ ኣንጻሩ ዘላ ታንኪ ወይ መድፍዕ ዝሃርም፣ ኣብዛ ትሕተ እዩ ኮፍ ዝብል። ፔረድ መጺእኒ ኣሎ። ኣይተሓጸብኩን ውዒለ ሙሉእ መዓልቲ። ኣብ ስራሕ ስለ ዝወዓልና፣ ብታንኪ ክንከይድ ውዒልና። እንታይ እያ ትገብር? ነቲ ሑጻኻ ከምዚ እንዳገበረት ስለ ትኸይድ፣ እቲ ሑጻ ናባኻ እዩ ዝመጽእ። በዚታትካ፣ በዚታትካ ኣትዩካ ኣሎ። ሞዴስ ኣይተቐየረን ውዒሉ። እቲ ረሃጽ ኣሎ ኩሉ። እቶም ደቂ ተባዕትዮ መብዛሕትኦም ቁምጣ ስረ እዮም ዝገብሩ። ሃሩር ምስ በርትዐ ኩሉ እዮም ዘውጽዎ። በዓል ኣነ ከመይ ጌርና ክነውጽኦ? እወ፣ ረጅቤቶ ጥራሕ ጌርና ንሰርሕ ኣይንኽእልና። እቲ ረጅቤቶና ከማን ጥዑይ ኣይኮነን። እወ፣ ንሱ ኸኣ እኮ ገሊኡ ባዕልና ዝሰራሕናዮ፣ ገሊኡ ገፊሕና ገለ መለ ከምኡ እዩ በቃ። ከምኡ ኮይኑ ከሎ ግን ንሰርሕ ኔርና፣ ኣይፍለጠናን ነይሩ። ሕጂ እታ ጓል ኣንስተይትስ ኩሉ እያ። ስለዚ እንታይ ክብል ኢለ፣ ንሕና ንኹራዕ፣ ብፍጥረትና ንተሓበን። ሕጂ እቲ ገድሊ ዝነበረስ ከምኡ ኢላ ከላ ኣብ ድፋዕ ክትኩዕት፣ ክትዋጋእ፣ እሞ ቅያር ሞዴስ የለ፣ ሳሙና የለ፣ እቲ ኩነታት ባሲ ትፈልጦ ኢኽን። ስጋብ ከምኡ ኢልና ንቕንየሉ ኔርና። እቲ ዝነበረ ባህሪ ሕጂ ክትሪኦ ከለኻሲ፣ እምበር ዶ ንሕና ኢና፣ ንሕና ኢና ሰጊርናዮ ክትገልጾስ ዘይትኽእል በቃ። መንእሰያት ተማሃሮ ብጊደአን በቲ ብጽሞና ዝተኸታተልኦ መስደመም ታሪኽ ሓበን ከም ዝተሰምዐንን ካብቲ መርመም ዝኾነ ታሪኽ ገድሊ ደቂ ኣንስትዮ ዝኸሰብኦ ፍልጠት ዓቢ ምዃኑን ገሊጸን። እዚ ዝጸንሐ ትረኻ ኣዝዩ መሳጥን ደስ ዘብልን፣ ብወገነይ እቲ ታሪኽ ብዓብይኡ እቲ ተዓልለአን ከኣ ብጣዕሚ ደስ ዘብል መሳጢ። ስፔሻል ኣነ ናይ ብሓቂ ገይረንኦ ድየን ኣብ ዝብል ጥርጣሬ ኣትየ ጸኒሐ። ምኽንያቱ እቲ ክዕልልኦ ዝጸንሓ ዝተገበረ ኩሉ ታሪኽ፣ እትረፍ ዶ ክትገብሮ ክትሓስቦ ከማን ኣዝዩ ከቢድ እዩ። ስለዚ፣ ብምግባረን ንሕና ከኣ ታሪኸን ከኣ ታሪኽና እዩ። ስለዚ ኤርትራዊት ጓል ኣንስተይቲ ምዃነይ በዚ ኣጋጣሚ ተሓቢነ ውዒለ ማለት እዩ። ብዛዕባ ክልተ ነገር ኢና ተማሂርና። ሓደ ጅግንነት ጓል ኣንስተይቲ ኣብቲ ዝነበረ ብረታዊ ቃልሲ ማለት እዩ፣ ክንዲ ምንታይ ኮንትሪቢዩት ከም ዝገበራ። ናጽነት ሲ ነተን ኣብኡ ዝነበራ ደቂ ኣንስትዮ ተዘይከውን ነይሩ ሲ ወይ 91 ናጽነት ኣይምወጸናን ነይርና ወይ ድማ ጠቕላላ ኣይምተሓለመን ነይሩ ማለት እዩ። ካብዚ ዝተምሃርክዎ ድማ ክንዲ ምንታይ ጀጋኑ ደቂ ኣንስትዮ ከም ዘለዋ፣ እተን ኣዴታትና፣ እተን ቅድሜና ዝሓለፍና ደቂ ኣንስትዮ ኣንስቲ ሲ ክንዲ ምንታይ ብሓቂ ዋዕሮ ምዃነን ማለት እዩ። ሃብቲ ናይ ኤርትራስ ብጀካ እቲ ናቹራል ሪሶርስስ ናይ ኤርትራ፣ ብጀካ እቲ ወርቂ፣ እቲ ማዕድን፣ እቲ መሬት፣ ልዕሊኡ፣ ደቂ ኣንስትዮ እውን ሃብትና ምዃነን እየን ተማሂረ ማለት እዩ። ታሪኽና ኣዝዩ ገፊሕን ሰፊሕን እዩ። ንክትገልጾ እውን ኣዝዩ ኣሸጋሪ እዩ። ከም ዝብሎ ዝጸናሕና ዓበይቲ ኣዴታትናን ኣሓትናን ከኣኒ ንሕና ነቲ ንሰን ዝበላናን ካብ ካልእ ሓቲትናን ገለን ዝረኸብናዮ ታሪኽሲ ከም ሓድሽቲ ወለዶ ኤንድ ከም ዝተምሃርና መጠን ከኣ ጽሒፍና ብመጽሓፍ ድዩ ወይ ብኻልእ ነገር ነቶም ዘለዉ ብሕጂ ዝመጹን ዘለዉን ወለዶስ ከነመሓላልፎን ከነረድኦን። ኩሉ እቲ ታሪኽ ናይ ወለዶታት ናይ ኣዴታትና ጀጋኑ ከመይ ነይረን፣ እቲ ናባና ዘሕለፍኦ ኩሉ ታሪኽሲ ብጣዕሚ ጽቡቕ መሳጢ ነይሩ። ንሕና እውንሲ ከመይ ክንከውን፣ ከመይ ኮይንናስ ክንቅጽል ኢና ንወለዶ ወለዶሲ? ብፍላይ ድማ ኣብቲ ጽንኩር እዋን ማለት ኣብ ናይ ሰውራ ግዜ እዘን ኣዴታትና ብዙሕ ናይ ባዮሎጂካል ጸገማት የጋጥመን ነይሩ ማለት እዩ። ስለዚ ከምዚ ምሽ ብዙሕ መሳለጥያታት ፋሲሊቲስ ዘይብሉ፣ ብዙሕ ትምህርቲ ወይ ድማ ምህሮ ከይደለባሉ ነቲ ነገር ቦሎኽ ኢለን ብምውፀን ብጣዕሚ ዘሐጉስ ነገር ወይ ድማ ከምዚ ምሽ ንዓናስ ናበየናይ ደረጃ ከም ንኸይድ ከም ዘለና ይሕብረና ማለት እዩ። እቲ ቀደም ኣብ ግዜ ቤት ትምህርቲ ሰውራ ዝኾነ ፋሲሊቲ ዘይትረኽበሉ ዝነበርካ ግዜ፣ ኤርትራውያን ኣዴታትና ቦሎኽ ኢለን ምውፀንሲ በዚ ሎሚ ፋሲሊቲ ተረኺብሉ ዘሎ ማለት እዩ። ዝበለፀ ካብአን ንላዕሊ ክሰርሕ ማለት እዩ። እቲ ናይ ቤት ትምህርቲ ሰውራ ኣብዚ ሎሚ ክሪኦ ከለኹ ንሕና ኣብ ፅቡቅ ግዜ ኢና ተወሊድና ዘለና። ኣብዚ እዋን እዚ ብዙሕ ንሕና ነጥፍኦ ዘለና ነገር ብዙሕ ምዃኑ ንፈልጥ ኢና። ልክዕ ከምኣተን ልዕሊአን ክንከውን ነላ ዝግባኣና ነዛ ሃገር ትሕቲአን ኮይና ኣላ ከም ዘለና ንፈልጥ ኢና። በዚ እሰን ዝገበረና፣ በዚ መደብ እዚ ግን በቲ ናተን ትረኻ ካብ ናተን ተመክሮ ተማሂርና፣ ካብ ጌጋታተን ተማሂርና፣ ነተን ጌጋታት ኣዕሪና፣ ካብ ተመክሮአን ተማሂርና ካብአን ዝሓሽናን ዝበለጽናን ተረከብቲ ሃገር ክንከውን። እቲ ዝሓለፈ ብድሆታት ምሽ ገድሊ ንባዕሉ ሓደ ዓቢ ብድሆ እንድዩ። ጓል ኣንስተይቲ ኮይንካ ክትጋደል ከዓ ካልእ ተወሳኺ ብድሆ፣ እቲ ባህርያዊ ብድሆ ኣብ ቦትኡ ዘሎ፣ ንዕኡ ከመይ ኢለን በዲሀንኦ፣ ንዕኡ ከመይ ኢለን ሓሊፈንኦ፣ ንዕኡ ከመይ ኢለን ተጻዊረንኦ ብምስምዐይ ከዓ ብጣዕሚ ሸሎ ደስ ኢልኒ። ንዓይ ከዓ ኣተባቢዕኒ። ኣነስ ሸሎ ከመይ ኢለ ንምንታይ እሞ ከምአን ደይከውን ኢለ ክሓስብ ገይርኒ። ብጣዕሚ መሃሪ መሳጢ መደብ ጸኒሑ። ብቑዓት ኣይኮናን ገለ እንደ ዝሓስብ ነይረ። እንተ ደኣ ከምዚ ጌርና ሰሚናራት ኣካይዶምልና፣ እንተ ደኣ ሕድሪ ሶምና ከይዶም ግን ንሕና ብቑዓት ክንከውን ኢና፣ ከም ንዓዓ ክንተርፍ ማለት እዩ። ብዙሕ እንዲ ተዘንቲ ካብኡ ዝመሰጠኒ ናይ ቤት ትምህርቲ ሰውራ ዝተገበረ ታሪኽ ማለት እዩ። እተን ዓበይቲ ተጋደልቲ ብዓብዪ እንዲ ግን ናይቶም ቤት ትምህርቲ ሰውራ ዝያዳ ፍሉይ ዝገብሮ እንታይ እዩ? ንኣሽቱ ብምንባሮም ኣብ ህፃንነቶም ክንድኡ ሕሰምን መከራን ክንዲ ብትምህርትን ብካልእ ነገራትን ዓብዩ ክንዲ ዝዓብዩ፣ ቆልዑት ከለዉ ኣብ ናይ ባኮ ናይ ጸባ ጌርካ ክትጽሕፍ ከም ዝኽዕሎ ጸንሓ ማለት እዩ። ኣብ እምኒ ንፋስን ጸሓይን ትመጽእ ዶ ትኸውን እዛ ነፋሪት ሕጂ ዶ ደሓር ዶ እናበልካ ናይ ሞትን ህይወትን ከሎ፣ ከምኡ ዓይነት ክሳይ ምሕላፎም ብጣዕሚ ዘገርም። ነቶም ቆልዑት ሒዞም፣ ነቶም ተምሃሮ ቤት ትምህርቲ ሰውራ ዝነበሩ ንዖም ሒዞም ክጓዓዛ ምኽኣለን ናብቲ ዝድለዎም ዕላማ ምብጽሖም ማለት እዩ። እተን ኣዴታት ናይ ነብሰን ከይሓለያ፣ ወላ እተን ኣዴታት ጥራይ ዘይኮናስ እተን ኣለይቲ እውን ናይ ነብሰን ከይሓለያ ናይተን ደቀን ናይቶም ትሕቲአን ዘለዉ ክንድኡ ሓላፍነት ተሰሚዕወን ምጓዓዘን ገለ መለ እሱ ገሪምኒ ማለት እዩ ብጣዕሚ። ፕላስ ብዛዕባ ቤት ትምህርቲ ሰውራ ዝተተረኸ ዛንታ ከዓ ብጣዕሚ ኣድኒቐዮ። ቢካዝ ክሳዕ ሕጂ ዓለም ሙሉእ ዝድነቐሉ እዩ ናይ ኤርትራ ናይ ኤዱኬሽን ሲስተም ማለት እዩ። ቢካዝ ዝኽፈሎ ኣይኮነን፣ ነፃ እዩ፣ ንኹሉ ሰብ ድማ ዕድል ዝህብ እዩ። ናይ ኣዴና ጸሃይቱ ሰመረ እቶም ኣብ ንእሽ ዕድሚኣ ኤንድ ከምኡ ድማ ከምዚ ከቢድ ክትጸሮ ዘይትኽእል ስቓይ ምእንቲ ሃገራን ህዝባን ኢላ ዝኸፈለቶ ዋጋ። ማራ ከምዚ ክሳይ ገይራትኒ፣ ማራ ኣደንጊጻትኒ። ክጣዓዓላ ከማን ገለ ከማን ክሳይ ኣይከኣልኩን። እንታይ እዩ ነዚ ዶ ጣዓዓሉ እዩ ገይለስ ማራ ሓዚነ። ብዛዕባ እቲ ፐሬድ ኣብ እዋን ገድሊ ዝመጸን ዝነበረ ደቂ ኣንስትዮ ከመይ ነይረን? ንሕና ኣብዛ ሕጂ እዋን መጺናስ ከመይ ንኸውን ኣለና? ምሽ ኣብ ነብስናስ ከመይ ከመይ ኮይና ንውዕል? ክላስ ክሳብ ምብኳር እውን ንበጽሕ ኢና። እሰን ግን እሞ ኸዓ ምስ ጽንኩር ኩነታት፣ ምስቲ ሕማቕ ዝኾነ ኩነታት ኣብቲ ግዜ ገድሊ ዝነበረሲ ከመይ ነይረን? ከመይ ኮይነን ይብድሆኦ ነይረን? ምሽ ብጣዕሚ ሲ ተንኪፍኒ፣ ተሰሚዕኒ በቃ። ምሸሎ ኩሉ ነገር ሲ ጽቡቕ ኮይንና ኣብ ምቹእ ኩነታት ኢና ንምሃር ዘለና። ብትምህርቲ ብነጻ፣ ስድራኻ ኩሉ ነገር ኣማሊኦምልካ ምሸሎ ብሓይሊ ዳርጋ ትመሃር ኣለና። ኣብኡ ግን እንታይ ኢላሃና፣ ቅድሚ ሙዚቃ ምስማዕን፣ ቅድሚ እቲ ድምፂ ሙዚቃ ምስማዕናስ ድምፂ መዳፍዕ፣ ድምፂ ተኹስታት ብባህርያዊ ውሕጅ ገለ ንዑ ኢና ቅድም ሰሚዕናዮ፣ ንዑ ኢና ቅድም ርኢናዮ። በዚ ብድሆታት ሓደ ቆልዓ፣ ንእሽተይ ቆልዓ ኮይንካ ነዚ ብድሆታት ሓሊፍካ ክትመጽእ እሞ ከዓኒ ደሓር ሽዑ ነዚ ሓሊፍካ ከኣ ኣብ ዝተፈላለየ ጽፍሒ ናይታ ሃገር ከም፣ ላይክ፣ ኣብ ላዕሊ ጽፍሕታት ክትከውን ከለኻ ብጣዕሚ መሲጣህኒ፣ ብጣዕሚ ደስ ኢላህኒ። ኣብዚ ቦታ ኮይነ ነቲ ጀጋኑ ኣዴታትና ዝገበሮ ነገራት ምስትምቓረይሲ በቃ ንዓይሲ ፍሉይ ቦታ እዩ ዘለዎ። እታ ናይ ጓል ሰመረ ዝነገረትና ማዕረ ክንድኡ መከራታት ከም ዝተቐበላ ኣዴታትና ኣይንፈልጦን ኢና ነይርና። ሽዑ ሕጂ ምስ ፈለጥናዮ ግን ማዕረ ክንደይ ንመሪር ከም ዝነበረ፣ ተረአን ከኣ ኣዝዩ ልዑል ከም ዝነበረ ፈሊጥናን ተማሂርናን ማለት እዩ። ኩሉ ሳዕ ሓፋሽ ውድባት ክበሃሉ ከለዉ ስነ-ኣእምሮኣዊ ኣብ ርእስና ዝመጸና ካብቶም ተጋደልቲ ኣትሒዝና ኢና ንሪኦም፣ ወይ ካብቶም ኣብ ተዋጋኢ ሰራዊት ዘለዉ፣ ካብቲ ኣብ ትቕልስ ዘሎ ሰብ ኣትሒዝና ኢና ንሪኦም። ግን እሶም እቲ ዝበዝሐ ክሳራ ዝኸሰሩ፣ እቲ ዝበዝሐ መስዋእቲ ዝኸፈሉ ሰባት እዮም። እቲ ህይወቶም ምሕላፍን ካብቲ መስዋእትን ካብቲ መውጋእትን ወላ እንተተረፉ፣ ዕድሎም ኮይኑ ወላ እንተተረፉ፣ እቲ ዝገበርዎ ሳክሪፋይስ ግን ዓቢ ምዃኑ ንፈልጥ ኢና። ካብዚ ሎማዓንቲስ ከምዚ ገይረን ስጋዕ ነዊሕ ናይ መዋእል ስንክልና ዘምጽእ ኣጋጣሚታት ንሓደ መልእኽቲ ከብጽሓ፣ ንሕናስ ናይ ብሓቂ ክንድኡ ሳክሪፋይስ ክንከፍለላ ነዛ ሃገር ድሉዋት ክንከውን ከም ዘለና ተማሂርና። That's why ኣነ ብዙሕ እቲ ዝፈልጦ ታሪኽ ካብ መጻሕፍቲ ይኹን ካብ ከም ስድራይ ዝፈልጦ ታሪኽ ምስ ሓፋሽ ውድባት ብዙሕ ምትሓዝ የብሉን፣ ግን እዚ ዕድል እዚ ረኺበ ብዛዕባ ሓፋሽ ውድባት ዓቢ ትምህርትን ናተን ቃልስን ናተን ታሪኽን ናተን መስዋእትን እሰን ዝሓለፎ መስገደልን ክመሃር ምኽኣለይ ኣዝየ ተሓቢነ ማለት እዩ። ታሪኽ ገድሊ ንናጽነት እናኽብርበር መመሊሱ ዘደንቕ ፍጻሜታት ዝፍልፍል፣ ምዑታት ደቂ ኣንስትዮ ተጋደልቲ ዝፈጸምኦ ጅግንነት እናሓደረ ዘግህድ፣ ገና ዕምቆቱ ዘይተበጽሐ፣ ወረስቲ ሕድሪ ክፈልጥዎን ብዝያዳ ክብርብርዎን ዘድልዮ ተኣምር ዓቒሩ ከም ዘሎን ድማ ኣብዚ ናይ ምዝንታው መደብ ተጋሂዱ። እዘን ሕጂ ኣብዚ ትርእየን ዘለኹም ኩላተን ተጋደልቲ ንዓኽን ሓፍ ኢለን ኮፍ ኣቢለናኽን ዘለዋ ኣብ 78፣ 79፣ 76 ተሰለፋ ብዕድመ ከክንዳኽን እየን ነይረን። ከክንዳኽን ነይረን ማለት እዩ። ምእንቲ እዚ ሃገር ከኣ ዕድሜአን ሙሉእ ኣብ በረኻ ከርተት ኢለን፣ ሕጂ ከኣ ክሳብ ስኻትክን ትቕበለን ከርተት ትብል ኣለዋ። ገሊአን ኣመሓደርቲ ናይ ንኡሳት ዞባታት እየን፣ ገሊኣተን ስታፋት ኣብ ዝተፈላለየ ሚኒስትሪታት ዘለዋ እየን፣ ገሊኣተን ሚኒስተራት ኣብ ዘለዋ እየን። ከምኡኣተን እየን ማለት ንስኻትክን ነዚ ንሳተን ዝገበርኦ ዘይትገብራሉ ዋላ ሓንቲ ምኽንያት የለን። ስለዚ ንስኻትክን ደቅና ከኣ ኣይትሕመቓ። ንሕና እኳ ደልዓስ እናበልና ኣሎና ንብል ዘለና፣ እዛ ሃገርሲ ኣሎና በላና ከኣ ንስኻትክን እሞ ኣጣቕዓና። ትምህርቲ ኣብ ሜዳ ማለት ኣብ ታዕሊም እዩ ተጀሚሩ፣ ኣብ ወረቐትን ኣብ እምንን። ዝተማህረ ይምሃር ካብ ዝብል ጭርሖ ህዝባዊ ግንባር ብምልዓል ዝተላዕለ እዩ። እዘን ደቅና እዚአን ከኣ ኣብዚ ዕድል እዚ ኣብ ገዛ ኣብ ጽላል ኮይነን ተማሂረን ኣብዚ ደረጃ ዝበጽሓ ምህላወን ንኾርዕ ኣለና። ለውጢ ኣብ ደቂ ኣንስትዮ እንተርኢናዮ ዘርዝረን ከምቲ ተወከስናዮ ካብ ክፍሊ ትምህርቲ እተን ዝበዝሓ ካቢኔት ወፂአን ዝበሃላ ደቂ ኣንስትዮ እየን። ስለዚ ኣብ ጽቡቕ ኩነታት ኣለና ኢልና ንግምግም። ነዚ ሒዘንኦ ዘለዋ ዕላማን መበገስን ኣብ ዝለዓለ ከብጽሕኦ ሕድረን ተቐቢለን ኣሰር ኣዴታተን ክሕዛ ከኣ ንላቦ። ንሓንቲ ጓል ኣንስተይቲ ዘኺዳ እንታይ እንተ ደኣ ኢልክና ርእሰ ተኣማንነት እዩ። ጓል ኣንስተይቲ እንድሕር ደኣ ርእሰ ተኣማንነት ሃልይዋ ካብ ዝኾነ ይኹን ነገር ክትገብሮ ስትደሊ ኣይትዕንቀፍን እያ። እዚ ሕጂ እንታይ ክብለክን ደልየ፣ ስቲል ሕጂ እውን መዛኑኽን ተምሃሮ ዲኽን ኣገልግሎት ዲኽን ሕጂ እውን ዘለኽን ከጋጥመክን እዩ። ርእስኻ ዘይምድናን፣ ክሳድክን ኣቕኒዕክን ኣፍክን መሊእክን ክትምልሳ ክትክእላ ኣለክን። ንኹሉ ዝመጸክን ሕቶታት ከኣ ደጊምክን ደጋጊምክን ኣንብብኦ ከም ዘለዎ ኣይትቀበልኦ። ትምህርቲ ክላስ ኣቲኻ ጥራሕ ኣይኮነን። ብመጽሓፍ ምንባብ፣ ብሬድዮ ምስማዕ፣ ብቴሌቪዥን ምክትታል፣ ሓንጎልክን ከተብልሖኦን ከተዕብዮን ትኽእላ ኢኽን። ከምኡ እውን ናይ ኮርሳት ዕድል ስለ ዘሎ፣ እቲ ደረጃኽንን ዓቕምኽን ክብ ኣቢልክን ዝተምሃረ ጥራሕ እዩ ክቕጽል ዝኽእል። ስለዚ ኩሉ ግዜ፣ ኩሉ ግዜ ንሕና ድኹማት ዘይኮንና፣ ንሕና ኣናብስ ኢና፣ ንሕና ጀጋኑ ኢና፣ ከማና ልክዕ ከኣ ንወልድ። ከምዚ ክንገብር ግን ክንመሃር ኣለና። ወዲ ስለ ዝዘለለ ዘሊለ፣ ኩንታል ተሸኪሙ፣ ኩንታል ተሰኪሙ ኣይኮነን። እቲ ቁም ነገሩ፣ እቲ ሓቅን ኣነ እዚኣ እየ ዝኽእሎ ምባል። ንሕና ኸኣ ከምኡ ኢልና ኢና ማዕርነትና ብግብሪ ኣረጋጊጽና ማለት እዩ። እሞ እዘን ደቀይ ከኣ ኩሉ ግዜ ከምኣ ክንብል ኣለና ማለት እዩ። ሕጂ እዞም ደቅና ኸኣ እተን ዋርሳይ እኳ ተኻፊለንኦ እተን ቀዳሞት ማለት እዩ። ቀዳማይ ዙርያ ዝነበራ ኣብቲ ወራራት ዝነበረ። ሕጂ ኸኣ ንስኽን እዘን መንእሰያትና ደቅና ኸኣ ነቲ ዘሎ ኩነታት ሓቀኛ ኤርትራ ንኽትትከል፣ ሓቀኛ መልክዕ ህዝቢ ኤርትራ ኸኣ ኣብ መትከሉ ንመንግስትና ደው ኢልና ክንካታዕ እንተኾይንና የማና ጸገምና ደሎ የማና ጸገምና ኣስተውዒልና ናይ ቅድሚት መገዲ ክንሓትት ኣለና። ጓኖት ከይኣትዉና ኩልና ኢድ ንኢድ ንጠማመር። ሚኒስትሪ ትምህርቲ ከዓ ከም ካሪክለም እቲ ዝተገብረ ከም ካሪክለም ኣብ እንዳ ካሪክለም ክሕተም እዚኣ ሕድርኽን። ቀሲምናዮ ክንከውን ተስፋ ንገብር ኣለና ኸኣ ተስፋ፣ ሙሉእ ተስፋ። ስለዚ ኣብ ሜዳ እንታይ ዘይተሰርሐ? ኣብ ሜዳ ኩሉ እዩ ተሰሪሑ። ከምዚ ክገልጾ ዝጸንሓ፣ ሕጂ ተመሊስካ ክደግሞ ደይኮንኩ፣ ብምሉኡ ኩሉ ዝተረፈ ደየለ ተሰሪሑ እዩ። ስለ ዝተሰርሐ ኸኣ ተዓዊትና። ከምኡ ስለ ዝኾነ እዞም ደቀይ ኩልኹም ወድኹም ጓልኩም ንኹልና እየ ዝዛረብ ዘለኹ። ንጽናዕ፣ ንትባዕ፣ ናብ ዝኾነ ነገር ኣንፈት ከኣ ኣይንቀየር። ብረብሓ፣ ረብሓ ዝበሃል ነገር ኣብ ጉድጓድ ኣትወካ እምበር ኣየብለካን እዩ። ሃገር ግን ኩሉ ግዜ ኮሪዕኻ ኢኻ ትሕዛ። ይኣኽለና፣ ዓወት ንሓፋሽ። ማሕበር ምትሕግጋዝ ደቂ ኣንስትዮ ተጋደልቲ ብሌቓት ነዘን መንእሰያት ተምሃሮ ዝዓደማሉ ምኽንያት እምበኣር፣ ኣብ ምስናድ ናይዚ ብርቂ ዝኾነ ናይ ታሪኽ ግምጃ እጃመን ንኽጻወታን ንኽበራትዓን እዩ። ንሕና ስምረትናን ጥምረትናን ሓደ እዩ፣ ሓደ እዩ ክትብለና ጸኒሓ፣ ሕጂ እውን ሓደ እዩ። ኣጆኽን ኩርዓልና ማለት እዩ። ተራናን ኣበርክቶናን ኣብዚ ድማ ልዑል እዩ ኢልና ብጣዕሚ ከነመስግነክን፣ ኣጆኽን፣ ኣጆኽን ኣዴታትና ክንብለክን ንደሊ። ካልእ ክብሎ ዝደሊ፣ ኣብ ወላ ከም ናይ ቀደም ጥራይ ኣይኮነን፣ ኣብዚ ሕጂ እውን ደቂ ኣንስትዮስ ወላ ሓንቲ ዝብሉ ተምሃሮስ ኣለዉ ምሳና መሳቱና ማለት እዩ። እዚ ነገር እዚ ክንቅይር ከኣ ንሕና እውን ኣሰር ክንስዕብ ኣለና። ኣጆኽን ክብለክን ደሊ ማለት ነንሕድሕድካ ክተገብርኩም። ኣሜን። ኣብ ዝወዓሎ ኣብ ዝሓደሮ ንሱ ወለሎ ባዕሉ ክሕሎ ኣርክቦ በሎ ስለ ናጽነት ማርኮ ሓዞ ብናቱ ብረት። ተመሊስናኩም ኣለና ክቡራት ተዓዘብቲ መደብ ዋልታ። ካብዚ ዝስዕብ ትሕዝቶና ሓይሊ ባሕሪ ቀደምን ሎምን ካብ ወዓልቱ ብዝብል ኣርእስቲ ዘዳለናዮ ቁንጫል ትሕዝቶ ናይቲ ሰፊሕ ታሪኽ ሓይሊ ባሕርን ገድልን ድሕሪ ናጽነትን እዩ ክኸውን። ትሕዝቶ ናይዚ መደብ እውን ከመይ ይመስል ክትከታተሉ ደጊመ ብኽብሪ ይዕድም። ሰብ ኣለዋ ዓደይ ንቁ ዝበል ቆላ ሽማ ተተላዕለ ከክብር ዝብለላ። ኣብ ግዜ ቃልሲ ናጽነት ኣብ 80ታት ህዝባዊ ግንባር ነቲ ብዘመናዊ መራኽብን ኣጽዋርን ዝደልደለ ዘመናዊ ሓይሊ ባሕሪ ኢትዮጵያ ክምክት ዝኽእል ሓይሊ ክምስርት መደበ። እዚ ውልዶ ሓይሊ ባሕሪ ንናይ ሰራዊት ደርግ ናይ ባሕሪ ጸብለልትነት መኸተምታ ንምግባር እዩ ነይሩ ዕላምኡ። ንናይ ርሑቕ ተዓዘብቲ ግን ዘይገሃድ ሕልሚ ወይ እውን ኣጉል ትንቢት እዩ ነይሩ ክበሃል ይከኣል። ምኽንያቱ ንእምባ ብማንካ ምፍራስ ይመስል ስለ ዝነበረ። ኮይኑ ግን እቲ ባሕርያ ብዝብል ስም ብንኣሽቱ ናይ ዕንጸይቲ ጀላቡ ኣብ ምግዓዝ ሰብን ንብረትን ጥራይ ተደሪቱ ዝነበረ ኣሃዱ፣ ካብ ዝተፈላለያ ክፍልታትን ሓይልታትን ህዝባዊ ግንባር ኣባላት ወሲኹ ሓይሊ ባሕሪ ዝብል ስም ሓዘ። ኣብ ሓይሊ ባሕሪ ዝመጻኸሉ 87 እየ መጽየ። ብ87 ክመጽእ ከለኹ ኣባል ቀዳማይ ዙርያ ኮማንዶ ናይ ህዝባዊ ግንባር እየ። ኣመጻጽኣና ኣብዚ ሓይሊ ባሕሪ ኣብ 1987 ኮይኑ ካብ ሰራዊት ኢና ወጺና። ካብ መጀመርታ ብርጌድ 58 ነይረ፣ ድሓር ናይ ኮማንዶ ትምህርቲ ኣብ ራብዓይ ዙርያ ኣትና ኸዓ ናይ ኮማንዶ ትምህርቲ ወሲደ፣ ሽዑ ናብ ባዶ ሸውዓተ ተወዚዐ ማለት እዩ። ሓይሊ ባሕሪ ከይተባህለ ከሎ ባሕርያ እንዳተባህለ መጽየት ብ80 ዓመተ ምህረት ማለት እዩ። 80 ዓመተ ምህረት ታዕሊም ወዲእና፣ ካብ ቤት ትምህርቲ ሰውራ ምስ ወጸና ታዕሊም ወዲእና ኣብዚ ተመዲበ። ኣብዚ ክምደብ ከለኹ ኣብ ናይ መጓዓዝያታት ሽዑ እዋን ዳርጋ ናይ ኲናት ፈጣናት ገለ ኣይነበራን። ኣብ ሎጂስቲክን ኣጽዋር ምቕራብን እዩ ነይሩ እቲ ስራሕ መብዛሕትኡ። ካብዚ ሳሕል፣ ካብ በዓል ዓጊግ ናይ ሱዳን መሬት ባሕሪ ተበጊስካ፣ ስጋብ ሶማል፣ ደንከልያ፣ ከባቢ ጎረባብቲ ሃገራት እንዳኸድካ ዘድሊ ነገራት ምቕራብ እዩ ነይሩ ስራሕና ሽዑ። ሽዑ ብዓንበርበብ ተኽሊጥ ጌርና ናብዚ ንመጽእ ማለት እዩ። ካብቶም ናይ ኮማንዶ ገሌና ንኣጋር ሰራዊት ናብቲ ንመሬት፣ ገሌና ከዓ ንባሕርያ ተወዚዕና መጺና። ኣብዚ ግዜ እዚ ንመጸ ንሓይሊ ባሕሪ። ኣብዚ ባሕርያ ዝመጻኹሉ 1989 መጽየ። ኣብ ካልእ ኣሃታት እየ ነይረ። ኣብዚ ምስዚ ናይ ፈንቅል ዝቀራረብ፣ ምስዚ ናይ ባጽዕ ዝቀራረበሉ ዝነበረ ሽዑ ብዙሓት ሰባት መንእሰያት ኢና መጺና። ኣብቲ ኣሃዱ ተጸሚርና ከዓ ንሰርሕ ጸኒሕና ማለት እዩ። እዞም ካብ ዝተፈላለያ ኣሃዱታት ህዝባዊ ግንባር ናብ ሓይሊ ባሕሪ ዝተመደቡ ተጋደልቲ፣ ነቲ ሓድሽ ተመክሮ ንኽለምድዎ ድሌት ብዝተሓወሶ ጻዕሪ ሃለኽለኽ ይብሉ ነበሩ። እወ፣ ነቲ ዝኸውን ዘይመስል ውጥን ብምሉእ ልብን ርእሰ እምነትን ኣብ ግብሪ ንኸውዕሉ፣ ምስ ባሕርን ባህርያቱን ንኽላለዩ፣ ንኽመስልዎን ክመስሎምን፣ ደቂ ባሕሪ ምዃኖም ንኸመስክሩ፣ ከብዲ ባሕሪ ክጥሕሱን ምስጢር ባሕሪ ክጸናጸኑን ውዒሎም ይሓድሩ ነበሩ። ባሕሪ ንዓና ኣብቲ እዋን እቲ ሓድሽ እዩ ንኹልና። እቶም ካብኡ ዝመጻና ሲ፣ ምስ ዝነበረ ገሌና ኣብ ከበሳ፣ ገሌና ኣብ ሳሕል ስለ ዝነበርና ሲ፣ ባሕርና ሓድሽ፣ ግን ባሕርና ንዓ ኣይሓደሰልና፣ ናትና ስለ ዝኾነ ኣይሓደሰልና። ኣብዚ ግዜ እዚ ክንመጽእ ከለና ንሕና ከም ኣባላት ብዛዕባ ባሕሪ ኣፍልጦ ኣይነበረናን። ብዙሕ ንሪኦ ክስታያት ኣይነበረን። ሓደሽቲ ኢና። ፖለቲካዊ ትምህርቲ ተዘይኮይኑ ነቲ ባሕርስ ብኣካል ርኢና ነብለሉ ጉዕዞ ኣይነበረን። ናብቲ ቦታ እቲ መጺና ስራሕ ክንሰርሕ ኣዝዩ ክብድ ዝበለ እዩ ቁሩብ። ግን ምስቲ ቀዳሞት ዝጸንሑ ናብኡ ብጃላቡ ገይሮም፣ ብዕንጨቲ ዝተሰርሓ ጃላቡ ገይሮም ብዙሕ ስራሓት ኣጻፊፎም ስለ ዝጸንሑ፣ ንሕና ንዓና ኣብቲ ግዜ እቲ ቀልጢፍና ንኽንጽበሮ ዕድለኛታት ኢና፣ ሰባት ጸኒሖምና እዮም። ናይ ብሓቂ ዋላ ሓንቲ መበገሲ ኣይነበረናን። መበገሲና ሲ እቶም ቅድሜና ዝጸንሑ እዮም። ብልክዕ ኣብቲ ግዜ እቲ ዝነበራ ሒዞመን ዝጸንሑና ጃላቡ ንኣሽቱ እየን። ቁመተን ካብ 9 ሜትሮ ዘይሓልፋ እየን። ጽዒነንኦ ዝነበራ ኣጽዋር ልዕሊ ዓቕመን እዩ። ስለዚ ብአን ጌርካ ንሰርሕ ነይርና ክትብል ከለኻ ሎሚ ናይ ብሓቂ ዋላ ንስኻ እውን ዋላ ተሰራሕካሉ እውን ኣይትኣምኖን ኢኻ። ካብ 84 ናብ ሓይሊ ባሕሪ፣ ሽዑ ናብ ተዋጋኢ ሰራዊት ጥርኑፍ ከም ኣሃዱ ብሓይሊ ባሕሪ ምስ ተጸውዐ፣ ሽዑ ፈጣናት ብመጻ ጀሚረን። ካብኡ ጀሚርና፣ ካብ ፈጣናት ጀሚርና ስጋብ ዝለዓላ ጀላቡን መራኽብን ክንሕዝ ጀሚርና ማለት እዩ። ንሕና ክንብገስ ከለና ካብ ዶብ ሱዳን ኢና ተበጊስና፣ ካብኡ እናተንቀሳቐስና ኢና። በብግዚኡ እናተንቀሳቐስና ኣብቲ ናይ ባሕሪ ከዓኒ፣ በብደረጅኡ ዝመጽእ ነበረ መሳርሒታት ንሱ እናተላላና ብግብሪ እናሰራሕናሉ ኢና መጺና ኣብዚ ማለት እዩ። ኣብ ባሕርያ ክንምደብ ከለና ኣብቲ እዋንቲ ጀላቡ እየን ነይረን ብዕንጨይቲ ዝተሰርሓ። ገሊአን 300 ዝጽዕና፣ ኩንታል ዝጽዕና፣ ዓብየን ተባህላ ከኣ 500፣ ሓንቲ ነይራ 1000 ገለ ትጽዕን። እዚአን ሒዝና ኢና ንጓዓዝ ነይርና። እቶም መብዛሕትኦም ኣፍልጦ ናይ ባሕሪ ዘይነበሮም ሓደስቲ ኣባላት ሓይሊ ባሕሪ፣ ምስቲ ሰጣሕን ዕምቆቱን ደረቱን ዝብጻሕ ዘይመስልን ባሕሪ ክተዓራረኹ ግዜ ኣይወሰዱን። ብጨዉ ተገጺቦም፣ ብማዕበሉ ተሰራሲሮምን ተሓቒኖምን፣ ብፍጥረታቱ ተመሲጦምን ተዓንጊሎምን፣ ንነድሩን ህድኣቱን ኣለልዮም ጉዕዞ ባሕሪ ተተሓሒዞሞ። ተቐቢሎሞ ተቐቢልዎም። ምስ ባህርያት ናይቲ ዝውንንዎ ባሕሪ ብምስምማዕ ድማ ንገድሊ ኣብ ባሕሪ ተዳለዉ። እወ፣ ባሕሪ፣ ክልተ ነገር ኣብ ባሕሪ ክህልወካ ኣለወን። ሓደ ተወፋይነት ክህልወካ ኣለዎ። ልዕሊ ኩሉ መጀመርያ ወኒ። ወኒ ዘለዎ ሰብ ብወኒ ኢኻ ትሰርሖ። ብወኒ ትሰርሕ ተኾንካ ክትገብሮ ኢኻ ነገር ይከኣል እዩ። ብፍላይ ኣብ ናትና እንተመጺና፣ ኣብ ናትና ኣብ ህዝባዊ ግንባር ወይ ከዓ ኣብ ተጋደልቲ ህዝባዊ ግንባር እንተመጺና፣ እቲ ወኒን ድሌትን ሓቦን ስኒ ምንካስን ስለ ዝነበረ፣ ንኹሉ ነገር ትምክቶ ኢኻ። ብዙሕ ነገር ኢኻ ትመሃር ኣብ ባሕሪ። ጽንዓት ትመሃር፣ ተወፋይነት ትመሃር፣ ዕምቆት ናይቲ ዕላል ናይቲ ባሕሪ ትመሃር። ኩሉ ነገር እዩ። መምህር እዩ ንሱ። ብዙሕ ነገር ንኽትሰርሕ ብዙሕ እዩ ዝምህረካ። በየናይ ዓቕሊ፣ በየናይ ተጻዋርነት ክትሓልፍ ከም ዘለካ ዝምህር ኣዝዩ ሓያል ቋንቋ ዘለዎ እዩ። ባሕሪ ከኣ ትሪኦ ከለኻ ናቪጌሽን ኣርት እዩ። እንታይ እታ ኣርት ክብለካ ከሎ ባሕሪ ብላዕልኻ እትፈጥሮ ጥበብ ኢኻ ክትጓዓዝ ትኽእል። እንታይ ይብል ኣብቲ ዘራርባ፣ ኣብቲ ናይ ዘረባ ፍልስፍና፣ ናይ ዘራርባ ፍልስፍና፣ ባሕረኛን ወታደራዊ ስለያን ኣይእዘዙን እዮም። ብናቶም ንቕሓትን ብናቶም ጥበብን እዮም ዝሰግሩ ማለት እዩ። ዝድለ ዕላማ ክበፅሑ እንተኮይኖም ወይ ከዓ ሓደ ወታደራዊ ስለያ እንተኮይኑ ንፀላኢ ኣተሓዝኡ፣ ኣቃውምኡ፣ ብዝሒ ሰራዊቱ፣ ዓይነት ኣፅዋሩ ንኸፅንዕ እንተኮይኑ ነታ ጥዕሞ ሰሊኹ ብኣይ ዝወፅእ። ኣብ ባሕሪ ከማ እያ። ሓደ ባሕረኛ ከዓ እንተኣዚዝካዮ በቲ ናቱ ጥበብ እዩ ጥራይ። ሕጂ ንባሕሪ ኣርት ትገብሮ ዝኽእል ከዓ ናትካ ጥበብ ስለ ዝወስኸሉ እዩ። ግን ሓደ ነገር ኣሎ ኣብ ባሕሪ። ብፍሉይ ዓቕሚ ናተይ ጥራሕ ክትከይድ ኣይትኽእልን እያ መርከብ። ኩሉ ተወፋይነቱ፣ ድሌት እንተዘይኣርእዩ ዋላ ሓንቲ ነገር ክትገብር ኣይትኽእልን ኢኻ። 30 ሰዓት፣ 40 ሰዓት ትኸይድ። 40 ሰዓት ቅን ከየበልካ ክትከይድ ኣይትኽእልን ኢኻ። ባሕሪ ቅልጡፍ ክትኸውን ኣለካ። ትብዓት ክህልወካ ኣለዎ። ናይ ምግባር ክእለት ክልዓል ክኸውን ኣለዎ። ክትውስን ከዓ ትኽእል ኣለካ። ውሳኔ እውን ወሳኒ እዩ። ንኣብነት እንታይ ይብል ምስላ ኣብ ዓረብ ኣሎ፣ لا تكن أسد في البحر ይብል። ኣብ ባሕሪ ኣንበሳ ኣይትኾን፣ ባሕሪ ኣንበሳ ኣይትኾን፣ ባሕሪ እዩ። ናትካ ጥበብን ናትካ ክእለትን ሓዊስካ ኢኻ እቲ ባሕሪ ክትሰግሮ ትኽእል። ማዕበሉ፣ ዕምቆቱ፣ ባህርያቱ፣ ኩሉ ነገር ነዚ ተመሳሲልካ ንክትከይድ ኣዝዩ ድሌት የድሊ፣ ተወፋይነት የድሊ፣ ጽንዓት የድሊ፣ ሞራል የድሊ። ሓደ ምስላ ኣሎ ባሕሪ፣ ሕማም ሕርስን ባሕርን ተረስዐ ናይ ባሕሪ ማዕበልን እዩ ዝበሃል። ናይ ማዕበል ንበል ንኣብነት ምስ ዝገጥመካ ማዕበልን ካልእ ሽግራትን፣ ሕማም ሕርስን ባሕርን ሲ ናይ ባሕሪ ማዕበልን ተረስዐ እዩ ዝበሃል። እምበሪ ባሕሪ መጀመርያ ክትከይዶ ከለኻ ሲ ብህይወትካ ፈተነካ እዩ ብልክዕ። ንብረትካን ሰብካን ጠርኒፍካ ከም ሓደ ካፕተን ኮንካ ወይ ሓደ መራሕ መርከብ ኮንካ ነዚ ስራሕ እዚ ክትሰርሕ ከቢድ እዩ። ከቢድ ከዓ ክኸውን ከቢድ እዩ። ከቢድ ከዓ ኣይኮነን ክትገብር ትኽእል፣ ክገብር ኢለ እንተ ኢልካ። እቲ ክብደቱ እንታይ እዩ? ነዚ ንስኻ ኣብዚ መሳርሒ ሓደ ቴክኒካዊ መሳርሒ ግብ ክብል ይኽእል እዩ። ጀነሬተር ፌል ከገብረካ ይኽእል፣ ኢንጂን እውን ክጠፍኣካ ይኽእል። ኣብዚ ሕጂ ንስኻ ኣቐዲምካ እንታይ ክትገብር ከም ትኽእል ትሓስብ ኣለካ ማለት እዩ። ክትጭነቕ እውን የብልካን። እዚኣ ከምዚኣ ኮይናትኒ ከምዚኣ ክገብር ኣለኒ። ሕጂ ንሕና እቲ ሓደ ዓቢ ነገር ናትና ኣብ ጸጋ ናትና ጸጋ ሰብና እዩ። እቲ ሰብና ኣብዚ ዘሎ እቲ መንእሰይና ናይ ብሓቂ የሐጉሰካ እዩ። ዝኾነ ነገር ተበላሽዩካ ባሕሪ ክትኣትወሉ ትኽእል። ስጋዕ ኣብቲ ዝተበገሰሉ ቦታ ክትውላ ዝኽእሉ ሰባት ኣለውና። እቲ ይትረፍ ኣብ ግብሪ ንኸተውዕሎ ንኽትሓስቦ እኳ ዘርምም ውጥን ካብ ውጥን ሓሊፉ ናብ ፍጻመታት ተሰጋገረ። ትማሊ ኣብቲ ኣካላትካ እናጸሞቕካ ንሞት እናሰገርካ ህይወትካ መኒንካ ናብ ምዕራፍ እተቋምተሉ ገድልን ገደላቱን ተጋደልቲ ሓይሊ ባሕሪ ንጥምጥም ኣብ ባሕሪ ገጢሞሞ። ሓይሊ ባሕሪ ህዝባዊ ግንባር ንመዓስከራት ሰራዊት ስርዓት ደርግ ከጥቅዕ ጀመረ። ደርማስን ንኡስን ኣብ ሰጣሕ ባሕሪ ተፋጢጦም፣ ስርዓት ደርግ ፈጺሙ ክግምቶ ብዘይከኣለ ሃንደበታዊ መጥቃዕትታት ፈጣናት ጀላቡ ህዝባዊ ግንባር ኣብ ሻቕሎት ኣተወ። እወ፣ ቃልሲ ኣብ ባሕሪ ንሓይሊ ባሕሪ ህዝባዊ ግንባር ማዕረ ስፍሓቱ ክብደቱ እውን ቀሊል ኣይነበረን። ግን ስለ ናጽነት ግድን ክኸፈል ዝነበሮ ዋጋ ብምዃኑ ገድልን መስዋእትን ቀጺሉ። ባሕሪ ምስ ማዕበሉ፣ ባሕሪ ምስ ኣኻውሑ፣ ባሕሪ ምስ መኣዝን ዘጥፍእ ባህርያቱ፣ ባሕሪ ምስ ዘመናዊ መራኽብ ውግእ ስርዓት ኢትዮጵያ ጽንፊ ተጻዋርነት ሓቲቱ። ንኹሉ ባህሪ ኣብቲ እዋን እቲ ሓንቲ ማልያ ኢኻ ተኸዲንካ ትኸይድ። ባሕሪ ንገዛእ ርእሱ ማዕበል ናይ ባሕሪ፣ ገጽካ ኩትር እቲ ማዕበል ብብርትዒኡ ምስቲ ዝሃርመካ እዚ ገጽካ ማዕረ ላዕለዋይ ቆርበትካ ዝግለጠሉ ግዜ ነበረ እዩ። ምስቲ ናተን ፍጥነትን ምስቲ ናይ ማዕበል ዝግጭበካ ስለ ዝኾነ። ስለዚ እተን ዝኸዳ ነበራ ጀላቡ እስካዕ 30 ኖት ዝኸዳ ጀላቡ ስለ ዝነበራና ኣብቲ እዋን እቲ ፈጣናት ንጥቀመለን ነበርና። ንዓና ግን ኣይከበደናን። ክኸብደካ እቲ ዕላማ ንዕላማ ምንቲ ዕላማ ክንብል ማለት እዩ። ኣብዚ ሎሚ ኮይንካ ክትሪኦ ከለኻ እንታይ ደኣ እዩ ከምኡ እቲ ምስጢሩ እንተ ደኣ ኢልካ እቲ ኒሕ ተወፋይነት እቲ ሰብ ሽዑ ዋላ ሓንቲ ንድሕሪት ዝጥምቶ ነገር ኣይነበረን። ኣብ መንጎናን ኣብ መንጎኦም ዝነበረ ሰማይን መሬትን ጋግ ነይርዎ። እሱ ዓጢቕዎ ዝነበረ ዘመናዊ ዕጥቅን ንሕና ሒዝናየን ዘለና ንኣሽቱ ፈጣናት ጃላቡ ፋይበር ተስርሓንሲ ኣብ መንጎናሲ ናይ እንቋቑሖን ሓፂንን ፍልልይ ግጭት እዩ ነይሩ። ምስኡ እንዳተዋጋእና ኢና ሓሊፍናዮ ነቲ ኲናት። ስለዚ ምስዚ ዝነበረ በዓል፣ ምስዚ ዝነበረ ናይ ፀላኢ ክብደት ናይ ዕጥቂ፣ ምስዚ ዝነበረ ናይ ባሕሪ ተፃብኦ ኩሉ ክትሪኦ ከለኻ ኣዝዩ በዳሂ እዩ። ግን ከምዚ ንብሎ ዘለና ሞራልን ተበግሶን ስለ ዝነበረ፣ ድሌት ናይ ናፅነት ስለ ዝነበሮ ከዓ ተጋዳላይ ህዝባዊ ግንባር ንኩሉ ነገር ከምቲ ዘየለ ገይሩ ርእይዎ እዩ ሓሊፉ። ዋጅብቲ እዋን እቲ ብዙሕ ብድሆታት እዩ ነይሩ። ምኽንያቱ በዚ ፀላኢ ኣሎ። ካብ ፀላኢ ክትክወል ዝነውሐ መንገዲ ኢኻ ትጓዓዝ። በየን ጌርካ? ካብ ሱዳን ምስ ስዑድያ ገጽካ ትሰግር። ገምገም፣ ገምገም፣ ገምገም ጌርካ ናይ የመን ገምገም ወዲእኻ ንሶማል ክትከይድ። ሕጂ ኣብ በዓል ኢንድያን ኦሽያን እዚአን ዕንጨይቲ ሒዝካ ክትንቀሳቐስ ከለኻ ኣብኡ፣ ማይ ዝኣትወካ። እዚ ብርቱዕ ማዕበል እዩ። ነዚ ማይ ከ ብምንታይ ኢኻ ተውፅኦ? ምጀራ ዝበሃላ እዘን ሸፋጣ ዝብልወን ብአን ጌርካ እንዳጨንጓዕካ ኢኻ ትኸይድ። እሰን እንተ ደኣ ደው ኢለን ተበላሽየን ብሰንኬሎ ኢኻ ትኣትዎ። ሰንኬሎ ጌርካ እንዳጃረኻ ትኸይድ ማለት ነቲ ማይ እንዳውፃኻ። ንሕና ብኮምፓስ ኢና ንመርሕ ነርና። ንኣብነት ብኮምፓስ ካብ ባፅዕ ተበጊስና ሃርሚል ንበፅሕ ነርና ብኮምፓስ። ኣብዚ እዋን እዚ ትሪኦ ከለኻ ብዙሕ መሳርሒታት ኣሎ። ራዳር ኣሎ፣ GPS ኣሎ፣ ዕምቆት ኣሎ፣ ብዙሕ ነገራት ስለ ዘሎ ሎሚ ሓጋዝ ነገራት ኣሎ። ኣብቲ ግዜ እቲ ሓንቲ መሳርሒ ዝበሃል ኣይነበረን፣ ብጀካ ማግነቲክ ኮምፓስን ዓይንኻን ሰዓትን እንተዘይኮይኑ ግምታዊ እዩ። ዋላ ነዳዲ ህሊካ ድዩ ገለ ገለ ጌርካ ድዩ ኢኻ ትጓዓዝ ኣብቲ እዋን እቲ። ብድሆታት ባሕሪ ብዙሕ ብድሆታት እዩ ዘለዎ። ናይ ማዕበል ኣሎ፣ ብዓይንኻ ድዩ ትሪኦ ትሕቲ ባሕሪ ከተማልኦ ዘለካ ኣሎ። እሞ ከዓኒ ብፍላይ ኣብቲ ግዜ እቲ ኣብቲ ቅድም ዝነበረ ዝኾነ ዓይነት መሳርሒ የለ። ብቐትሪ ከይትኸይድ ነፈርቲ ናይ ፀላኢ ኣለዋ። ብለይቲ እንተ ከይድካ ከዓኒ ባሕሪ ሲ ቁልሕ ተበልካ ሰማይ፣ ቁልሕ ተበልካ ባሕሪ። ናይ ገድሊ ከተወዳድሮ ከለኻ ገድሊ ገድሊ እዩ መሰረቱ እዩ። ዋላ እቲ ሽሙ እውን ገድሊ እንድዩ። ሕጂ ገድሊ ኩሉ ነገራት የብልካን፣ ምሉእነት ዘለዎ ነገር የለን ማለት እየ። ናትካ ጥራይ ኢኻ፣ ናትካ ጥበብን ናትካ እንታይ ሽሙ ወሲኽካ ኢኻ ትገብር። ሕጂ ናይ ገድሊ ከም ዝብለካ ዘለኹ ሓንቲ ማልያ ኢና ንኽደን ነርና፣ ሓንቲ ማልያ። ሓንቲ ማልያ ከይድካ ንፋስን ማዕበልን፣ ፀፍዒ ናይ ማዕበል፣ ፀፍዒ ናይ ማይ ወይ ዝናብ እንተለዉ ፀፍዒ ናይ ዝናብ፣ እዚ ኩሉ ምስኡ ንፋስ ኣዝዩ ሓያል ቁሪ። ነዚ ኣነ ኣብዚ ሕጂ እዋን ተመሊሰ ድሕሪት ክሪኦ ከለኹ ሲ እንታይ ኢና ለቢስና፣ ሓፂን ለቢስና ነርና ዋላ እንታይ ኢኻ ትብል? ሕጂ ብዓቐን ማይ እንዳሰተና ኢና ከይድና። ዝተፃሓፈ ኩሉ ነገር ኣብ ኢድካ ጨቢጥካ ኢኻ ቴክኖሎጂ ዓጢቕካ ትጓዓዝ ዘለኻ። ሕጂ ደኣ ኩሉ ነገር እኳ እዩ። ኣብዚ ኾንካ ሲ ንቀይሕ ባሕሪ ንኩሉ ሓለዋ ትገብረሉ መሳርሒታት እዩ መፂና። ኣብቲ ግዜ እቲ ግን ከይድካ ኢኻ ኮሊልካ ምስ ክንደይ ማዕበላትን ክንደይ ክስታያትን ጌርካ ኮሊልካ ከይድካ ኢኻ መፅናዕቲ ተምፅእ። እዚ ኩሉ ኮለል ክትብል ሓዲርካ፣ እዚ ኩሉ ክትዋጋእ ሓዲርካ፣ ምስዘን ዓበይቲ መራክብ ተኩሰን ኣይኮናንሲ ብጥቓኻ እንተሓሊፈን ክትግምጠል ትኽእል ኢኻ። ግን ከምዚ ዋልታ ኣይትረአ ድሕሪ ዋልታ ኣሎ ዝበሃል ብልክዕ ኣብዚ ሓይሊ ባሕሪ ኤርትራ ተራእዩ እዩ። መሳርሒ የብልካን፣ መሳርሒ የብልካን ማለት ነቲ ባሕሪ ክትፈልጦ ኣበይ በፂሕካ ከም ዘለኻስ ኣይትፈልጦን ኢኻ። ግዜ ኣጥፊእኻ ስጋብ ብጨና ናይ ኣግማል ኢና ንፈልጦ ነርና። ብመሬት ንፋስ ክነፍስ ከሎ ናይ ኣግማል ጨና ካብ ርሑቕ እዩ ዝመፅእ። ገማግም ባሕሪ ከም ዝበፃሕካ ትከታተል እሞ ኩልኻ ነዚ ባሕሪ ኢኻ ትሪኦ። ነዚ ባሕሪ ክትሪኦ ከለኻ ሕጂ ፅሎሎ ዝመስል እንተኮይኑ ዓሚቕ እዩ፣ ጌና ኣለኻ። እንዳፈኾሰ እንዳፈኾሰ ቁሩብ ብርህ እንዳበለ ክኸይድ ከሎ ዋላ ብለይቲ ቆይ ከሎ ግን እንዳቐረብካ እንዳቐረብካ ትመፅእ ከም ዘለኻ ርዳእካ እሞ ኩልኻ ትከታተል፣ ኣብ ምክትታል ኢኻ ትኣቱ። በዚ ንፀላኢ ትከታተል ከይኣትወካ፣ በዚ ከዓ ነቲ ባሕሪ። ኣብ ናይ ሎም ባሕሪ እንተመፂና፣ ናይ ሎም ባሕሪ ብዙሕ ሓገዝቲ ነገራት ኣሎ። ናይ ከም ዝብለካ ናይ GPS ሳተላይት ኣሎ፣ GPS ኣሎ፣ ራዳር ኣሎ፣ ናይ ዕምቀት እውን መሕበር ኣለካ፣ ኣበይ ክንደይ ዕምቀት ከም ዘለኻ። ንገዛ ርእስኻ እታ መርከብካ ወይ ናብቲ GPS ኣብኣ ኢኻ ትሪኣ። ትኸይድ ከላ መስመራ ሒዛ ትጓዓዝ ከላ ትሪኣ ኢኻ። ንስኻ እውን ኣበይ ሰሪቓትካ፣ የማን ሰሪቓ፣ ፀጋም ሰሪቓ፣ ስቴርሶ ሒዝካ ከላ ክረኣየካ ይኽእል እዩ። ስለዚ ናይ ሎሚ ሲምፕል ነገር እዩ። ሲምፕል እዩ። ብጣዕሚ ሎሚ ትሪኦ ከለኻ ምስ ንሕና ዝሓለፍናዮ ናይ ብሓቂ ዳርጋ እቲ ስራሕ እዚ ብዙሕ ተቓሊሉ ኢኻ ትብል ትኽእል። ካልእ መሳርሒታት ዝበሃል ገለ ነበረ ኣይነበረን። ሕጂ ክንሪኦ ከለና ቴክኖሎጂ እዩ መሊኡ። ኩሉ ነገር ብቴክኖሎጂ ዝተዓብለለ ስራሕ ኢና ንሰርሕ ሕጂ። ሎሚ ኣብ ዘበነ ናጽነት ሓይሊ ባሕሪ ኤርትራ ነቲ ረዚን ዝኾነ ናይ ግዜ ገድሊ ተኣምራት መሰረቱ ብምግባር ክብርታት ገድሊ ብምሕብሓብ ወለዶ ገድልን ሰዓብቲ መንእሰያትን ኣወሃሂዱ ተመክሮን ዘመናውነትን ጸንቢሩ ወሰናስኑ ኣውሒሱ ንዝያዳ ዕብየት ኣብ ምቁማት ይርከብ። እወ፣ ሕጂ ንሕና በብግዚኡ ከምቲ ኩልና ንፈልጦ ዙርያታትና ይመጻና እዩ። እዚ ንእሽቶ ወለዶ መጻና ኣሎ። እዚ ንእሽቶ ወለዶ እቲ ጽቡቕ ናቱ ነገር መንግስቲ ኣብ ትምህርቲ ገይርዎ ዘሎ ወፍሪ ናይ ብሓቂ ኣብዚ እቲ ዝተሓተ ንብሎ 12 ክፍሊ እዩ። ካብኡ ፕላስ 5፣ ፕላስ 3፣ ፕላስ 4 እዩ ዘለና ሰብ። ሕጂ መዚ ክትሪኦ ከለኻ ምስቲ ዘለዎም ናይ ትምህርቲ ዓቕሚ ነዚኦም ሰባት እዚኦም፣ ነዚ ንእሽቶ ወለዶስ ናይ ባሕሪ ነገር ቀሊል እዩ። ምክንያቱ ወላ ብግብሪ ክንሪኦም ከለና ኣብ ስራሕ ናይ ብሓቂ ኢኻ ቅልጡፋት እዮም። ወላ ኣብ ብረት ተመፂና ቅልጡፋት እዮም ናይ ብሓቂ። ወላ ኣብዚ ሓለፈ ግዜ መማህራን ናይ ብረት ምህሩና ነይሮም ኣብዚ ብጣዕሚ ደኒቖምሎም እዮም። ናይ ዋርሕ ዝወስድ ትምህርቲ ኣብ ሰሙናት እዮም ወዲኦሞ። ሕጂ እንታይ ማለት እየ? ነቲ ናይ ምቕባል እንዲኻ ትርኢ፣ ተተቐቢልካ ኩሉ ነገር ከዓኒ ኣብ ሸቶኻ ክትበፅሕ ፀገም የብልካ። ሕጂ ወፂኦም ተንቀሳቒሶም ብዙሕ ተመክሮ ጥርዮም። ካባና ጥራይሲ ብዙሕ ተመክሮ ኣጥርዮም ምሽ ካብቲ ትምህርቶም ከዓኒ ኣንቢቦም ድዩ ተማሂሮም ድዩ ናይ ብሓቂ ወሪሶም ሲ ንሕና ልክዕ ኣብዚ እዋን እዚ ፅላል ኢና ዘለና። ክብለካ ክእል ፅላል ኢና ናቶም እምበሪ ከም ዓበይቲ መጠን ንሶም እዮም ዝሰርሕዎ ኩሉ ነገር። ናባና እዞም ቀዳሞት ባሕረኛታት ከሰጋግርዎ ከለዉ፣ ምስ ዓቕሚ ዘይብልና ከማን፣ ምስ ደረጃ ትምህርትና ሲ፣ ኣብ ሓይሊ ባሕሪ ክትቁጸር እንተ ኮንካ፣ ብውሕዱ እንተኾነ ዲግሪ ክህልወካ ኣሎ፣ እንተዘይኮነ 12 ኮምፕሊት ክህልወካ ኣሎ። ንሕና ሲ፣ ኣብ ሓምሻይ ክፍሊ ኮይንና ኢና ነዘን መራክብ እዚአን ሒዝናየን። ኣብ ግብሪ ከኣ ንፍትኖም ኢና። ምኽንያቱ ግብሪ ክብለካ ከለኹ፣ ካብዚ ናብ ባሕርና 30 40 መዓልቲ ዝጸንሓሉ ግዜ ኣሎ። ኮለራ ንገብረሉ፣ በዚ ንዓሰብ ይመላለሳ መራኽብና። ሕጂ ብዙሕ ተመክሮ ስለ ዘጥረዩ፣ ኣነ ኣብ ዘሎ ንኣሽቱ ወለዶ ስክፍታ የብልናን ማለት እየ። ኣምጺናዮም ኢና ንብል። ንብል ዘይኮና ብግብሪ ኣምጺናዮም ኢና። 47 ብልክዕ። ኣብዚ ዘለዉ ብምሉኦም እዚኦም ናይዛ መርከብ ዘለዉ ትሪኦም ዘለኹም ኩሎም፣ ካብ ኢንጂነሮም ኣትሒዝካ፣ ካብ ዴክማኖም ኣትሒዝካ፣ ካብ ናቪጌተሮም ኣትሒዝካ፣ ብምሉኦም ነቲ መሳርሒታት ዝሰርሕዎ ንሳቶም እዮም። እዞም ሰባት እዚኣቶም ንባሕሪ ክኸዱ ዋላ ሓንቲ ጸገም የብሎም። መርከቦም መሪሖም ኣብ ደለዩ በጺሖም ዝመጹ ሰባት እዮም። ኩሉ ነገር ካብ ብኦም እዩ ዝዕመም ዘሎ። ስለዚ ሕጂ እዚ ተሪፍዎም ኣሎ ክንብሎ ንኽእል ነገር የለን ንሕና። ምናልባት ናይ ግዜ ትምህርቲ ስለ ዘይጽገብ ዝያዳ ትምህርቲ ክቐስሙን ክውስኹሉን ከም ዘለዉ ጥራይ ኢና ሓበሬታ ከነሕልፍ ንኽእል እምበር ብደረጃ መንግስቲ እምበር ናይ ካልእ ዋላ ሓንቲ ጸገም ዝበሃል የብሎም እዞም ቆልዑ እዚኦም። ኣብዚ እዋን እዚ ዝተፈላለያ መራኽብ መጻና ኣለዋ፣ ንሕዝ ከኣ ኣለና። እዚ ዝተፈላለዩ ዙርያታት ዝመጹና ከኣ ኣባና ናይ ብሓቂ ኣነ ምስቲ ዘለዎም ትምህርቲ ንኽሕዝዎ ቀልጢፎም ይቕበልዎ። ንምንታይ? ተማሂሮም ስለ ዘለዉ። ንዓና እቲ ተመክሮ እዩ ምሂሩና ጸኒሑ። ተመክሮ ስለ ዝጸንሓና ኣብዚአን ምስ ኣተና ዋላ ሓንቲ ቀሊል እዩ ንዓና። ንሶም ከኒ ትምህርቲ ስለ ዝጸንሖም ኣብዚ ምስ መጹ ኩሉ ምስ ረኣይዎ ኩሉ ነገር ገሊኦም ስወደገይካ ይተማሃርዎ ማንዋል ጥራይ ኣንቢቦም ተረዲኦም እዚኣ ከምዚኣ ይብሉኻ። ሕጅስ ናይ ብሓቂ ወሪሶም እየ ክብል ዝኽእል። ኣዋልዶም ኣወዳቶም ብምልኦም ቀሊል ኮይኑ ንዕኦም እቲ ስራሕ። ኣብ ደቂ ኣንስትዮ ንገዛእ ርእስና ሓያል ጻዕሪ ነካይድ ኣለና። ምኽንያቱ፣ ፍርቂ ሕብረተሰብ ብምዃነን ሓደ፣ ካልኣይ ከኣኒ ኣንጸባሪቐን ክረኣያ ኣብዚ ባሕሪ፣ ብዙሕ ጻዕሪ ይካየድ ኣሎ። መመጪቱ እውን ዘይመያን ሓደ ስጋ 10 ዝኾና ኣብዚ መራኽብ እዚአን ኣለዋና። ካብኡ ንላዕሊ ክንውስኸን እውን ሕጂ፣ ንጽዕር ኣለና ማለት እዩ። እዚኦም ደኣ እዞም መንእሰያት እዚኦም እንተወሓደ 12 ክፍሊ እዩ፣ ዝበዝሐ ከዓ ዲግሪ ኣለዎም። ነዚ ንክወርስዎ ዋላ ሓንቲ ሽግር የብሎምን። ብዘይ ቀልዓለም ከዓኒ፣ ነዚ ስራሕ እዚ ክብድህዎ ዝኽእሉ መንእሰያት እዮም ዘለዉና። ሃጓፍ ቦታ ዝበሃል ነገር የለን። እቲ ናይ ቀደም ነበረ ስራሕ፣ እቲ ናይ ቀደም ነበረ ጽንዓት፣ እቲ ናይ ቀደም ነበረ ተወፋይነት ኩሉ ዓጢቖም እዮም ይሰርሕዎ። ብግብሪ ከዓ እሰርሕሉ ኣለዉ። ነዚ ካብ ሕጂ ንደሓር ዝመጽእ ሓይሊ ይምጻእ፣ ካልእ ይምጻእ፣ ዝኾነ ይኹን ነገር በዲሆም ክስዕርዎን ክገጥምዎን ከም ዝኽእሉ 100 ካብ 100 ተኣማምነት ኣለና ኣብ ርእሲኦም። ከም ሕዛር ህፃን ዝረልዋ ባሕራን ምድራን ዋና ኣለዋ ዓዲ ጽዳል በርታው ኸዋይ። ዝኸበርኩም ተዓዘብቲ መደብ ዋልታ ሚኒስትሪ ምክልኻል፣ ንሎሚ ዘዳለናዮ ትሕዝቶ መደብና ከም ዝተዓዘብኩሞ እዩ ነይሩ። ኣብ ቀጻሊ ኣብ ክልተ ሰሙን ብፍልይ ዝበለ ትሕዝቶ ክሳብ ንራኸብ፣ ኣብ ዘለኹሞ ሰላምን ጥዕናን እንዳተመነኹ መደበይ ክዛዝም እየ። ደሓን ቀንዩ።